هاليلويا هاليلويا ኢየሱስ ጌታ ይባረክ። ጀመሪና ሃሌሉያ በስመ አብ ሃሌሉያ ሃሌሉያ ነመስግነካ ለና ጌታ ሃሌሉያ ናጥኛ ሃነጽናለና ሃሌሉያ አቤት እግዚአብሔር ንፊት ይስበልን ተሐጎስ ተመስገን ሃሌሉያ እና ተሐጎስና ናባካ መጽናለና ጌታ ሃሌሉያ ተሐጎስ ጌታ ተሐጎስ አምላክ ይስፋት እስራኤል በፈጣሪ ተሐጎስ ተመስገን ሃሌሉያ እና ተሐጎስና ናባካ መጽናለና ጌታ ሃሌሉያ ተባረክ ተመስገን ጌታ ሃሌሉያ ሃሌሉያ ዝሓለፈ ሁሉ ጾሮም ከም ዝተጣሐፈ ሃሌሉያ ቄርካና ኢኻ ምን ይመስላል ከምቲ ኣቦን ውሉድ ዝርሕርሃሉ እግዚአብሔር ከዓ ነቶም ዝፈርሕዎ ከምኡ ይርሕርሃሎም ከም ዝሓለፈ ዘመን ኩሉ ጾሮም ተጣሒፉሎም ሃሌሉያ ጓና ኣምላኽ ምስኦም ኣይነበረን ተጣሒፉ ጌታ ነመስግነካ ኣለና መዝሙር ዳዊት 124 ከም ዝብል እግዚአብሔር ምሳና እንተዘይነብርሲ ይበል እስራኤል ሃሌሉያ እስከ ሁላትና ከምኡ ንበል ሃሌሉያ ብውሽጥና ሃሌሉያ ቃሉ ነውጣ እግዚአብሔር ምሳይ እንተዘይነብርሲ ከምኡ ኢልኩም ተዛረቡ ይብለና ኣሎ ቃል ኣምላኽ እግዚአብሔር ምሳና እንተዘይነብር ሰብ ክትንስኡና ከለው ሓርቆቶም ኣብ ልዕልና ክነድድ ከሎ ሽዑ ብሂወት ከለና መዋሓጡና ሽዑ ማያት መጥሓለና ውሒዝ ብልዕሊ ነፍስና መሓለፈ ሽዑ ዕቡይ ማያት ብልዕሊ ነፍስና መሓለፈ ነይሩ እቲ ንምምንጫት ኣስናኖም ክንከውን ዘይወፍየና እግዚአብሔር ይባረኽ ነፍስና ከም ዑፍ ካብ መፈንጠራ ሃዳና ያምለጠት መፈንጠራ ተበትከየ ንሕና እውን ኣምለጥና ረድኤትና ብስምት ሰማይ ምድርን ዝገበረ እግዚአብሔር ሃሌሉያ መፈንጠራ ተበትከየ ንሕና እውን ኣምለጥና ነፍስና ከም ዑፍ ካብ መፈንጠራ ሃዳና ኣምለጠት ዝገበረ እግዚአብሔር ሃሌሉያ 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 ንምምንጫት